ቀንዲ ኣካል ውፅኢታውነትን መምሕያሽን ትካላት ልምዓት መንግስቲ ዝኾነ መምሓየሺ መርሃ ግብሪ ቁጠባ ሃገር በቆል ዓቕሚ ምንሕናሕ ንምጥንኻርን ኣወሃህባ ግልጋሎት ስሉጥን ክኸውንን ጠመተ ዝገበረ ዘተ ሓሙሽተ መዓልቲ ተጀሚሩ ኣሎ ኣብቲ ትሕቲ ተፀዋዕነትን ምምሕዳር ትካላት ልምዓት ዝኾኑ ምምሕዳራት ኤጀንሲ ጠመተ ዝገበረ ገምጓም ኣፈፃፅማ ቀዳማይ ዓመት ቀዳማይ ርባዕ እናተኻየደ ይርከብ። ኣብዚ መድረኽ ዘተ ዝተረኸቡ ሚኒስትር ገንዘብ ኣሕመድ ሽዴ መንግስቲ ትካላት ልምዓት ንምሕጋዝ ኮሚቴታት ቴክኒክ ኣጣይሹ እናሰርሐ ከም ዝፀንሐ ኣዘኻኺሮም። ብፍላይ ኩሎም ትካላት ልምዓት ዓለምለኻዊ ሓገዝ ምምሕዳር ፋይናንስን ኣተሓሕዛ ሒሳብን ነቲ ዘሎ መንግስታዊ ስርዓት ተኸቲሎም ክውግኑ ብምግባሩ ምምሕያሽ ኣሰራርሓታት ይተኣታቶ ከም ዘሎ ገሊፆም። እቲ ሚኒስቴር ቤት ዕዮ መጠን ውዙፍ ዕዳ ትካላት ልምዓት ብዝርዝር ብምፅናዕ ዓቕሚ ምኽፋል እቶም ትካላት ኣብ ግምት ብምእታው ነዚ ዝሕግዝ ኣሰራርሓ ብምትእታው ውፅኢታዊ ኮይኖም ብዘላቕነት ምእታን ክጓዓዙ ኮርፖሬሽን ዕዳጋ ምምሕዳር ሃብትን ንኽጣየሽ ብቤት ምኽሪ ሚኒስትራት ተወሲኑ ምድላው እናተገበረ ምዃኑ ኣረዲኦም። ለካቲት 8/2013 ዓ.ም ዝተኻየደ ዘተ ኣፈፃፅማ 6 ኣዋርሕ መገዲ ኣየርን ኢትዮ ቴሌኮምን ጠመተ ዝገበረ ምዃኑ መረዳእታ ሚኒስትር ገንዘብ ኣመላኺቱ እዩ። ዜናታት ውሽጢ ዓዲ ወፃእን ዕዳጋን ክትከታተሉ ፀኒሑ።